በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን ነቲ መሓሪ ኣምላኽ ነቲ ብምምሓሩን ይቕረ ብምባሉን ክሳብዛ ሰዓት እዚኣ ብምሕረቱ ዝልለ እግዚኣብሔር ኣምላኽና ደጊምና ደጋጊምና ኩሉ ግዜ ከነመስግኖ ግቡእና ስለ ዝኾነ ንኣምላኽ ክብርን ምስጋናን ይኹኖ። ምክንያቱ ንሱ ስለ ዝፈተወ ስለ ዝፈቐደ ካብ ንሪኦን ዘይንሪኦን ኩሉ ጸላኢ ካብ ዝመሃዞ ምህዞ እግዚኣብሄር ስለ ዝሕልወና ሓላዊኹም ኣይታኸስን ኣይድቅስን ጽሑፍ ስለ ዝኾነ ሎሚ እውን ናብዚ ናይ ቤተ ክርስትያንና ጾም ካብተን ኣጽዋማት ሓደ ዝኾነ ናብ ናይ ኣዴና ቅድስቲ ድንግል ማርያም ጾመ ፍልሰታ ንዘብጽሓና እግዚኣብሄር ክብርን ምስጋናን ይኹኖ። ጾም ድሕነት ንብዓትና ዝድረዘሉ ርሑቓት ዝቐርብሉ ዝተኣሰሩ ዝፍትሕሉ እግዚኣብሄር ዝኸብረሉ ጾምን ጸሎትን ክገብረልና ቤተ ክርስትያንና ንምንታይ ከምዚ ዝበለ ኣጽዋማት ትሰርዕ ኣብዚ ናይ ሎሚ ካብ ዝተነበበልና ንባብ ንሎሚ ሓቢርና ክንርኢ ኢና። ካብዚ ዝተነበበ ወንጌል ማቴዎስ ምዕራፍ 12 ካብ ፍቕዲ 43 ክሳብ 45 ዘሎ ኣብ መንጎ እቲ ንባብ ሓደ ዘገርም ሎሚ ክንመሃረሉ ክንልብም ከነስተውዕሎ ዝግባአና እግዚኣብሄር ዝገበረልና ነገር ኣሎ። ርኩስ መንፈስ ካብ ሰብ ምስ ወፀ ዕረፍቲ ደለየ። ኣስተውዕሉ፣ እቲ ርኩስ መንፈስ ኣብ ሰብ ዝሓድር ንሰብ ዘዕኑ ንሰብ ንዘመናት ዝቐትል ዝሓርር ዘጥፍእ ዝነበረ ካብቲ ሰብ ወፀ ኣብ ጽምዋ ቦታ ኸብለል ይብል ነበረ ኰለል ይብል ነበረ። ሽዑ ናብታ ዝወፃእ ኩላ ቤተይ ደኣ ኽምለስ ይብል እሞ ምስ መፀ ጥራያ ተኾስቲራ ተሰሊማ ይረኽባ። ድሕርቲ ይኸይድ ካብኡ ዝገደዱ 7 ኻልኦት መናፍስቲ ሒዙ ይመፅ እሞ ኣብኣ ኸዓ ኣትዩ ኣብኣ ይነብር። ነቲ ሰብቲ ካብ መጀመርቱ እቲ መወዳእትኡ ዝገደደ ክኸውን እዩ፣ ነዚ ክፉእ ወለዶ እዚ ድማ ከምኡ ክኸውን ኢሉ እግዚኣብሄር ዝገበሮ ምሕረት ነቲ ምሕረት ዝገበሮ ዘይምስትውዓል ዘይምጥማት ኣቦታት ኣዴታት ኣሕዋት ናይ ክርስቶስ ቤተሰብ ማዕረ ክንደይ ከቢድ ምዃኑ ኣብዚ ጾምን ጸሎትን ተጀሚሩ ዘሎ ቤተ ክርስትያን ዓመት መፀ ነዚ ቃል ኣምላኽ እዚ ከተንብበልና ኮላ እንታይ ትመልእኽቱ? ሎሚ ኣብ ዕድመና እዛ ብምሕረት ዝረኸብናያ እግዚኣብሄር እንታይ እዩ ዝብል ዘሎ? ናብታ ዝወፃእ ኩላ ቤተይ ክምለስ። ኣቦታት ኣዴታት ኣሕዋት ኣብ ኩሉ ቦታ ኾንኩም ነዚ መልእኽቲ ዝትሰምዑ ኣብዚ ምድሪ እዚ ንሰብ ክውንኑ ዝደልዩ ክልተ ሓይልታት ፍሉጣት ኣለው። ሓደ ብቐንዱ እቲ መሓሪ እቲ ፈቃር እቲ ለዋህ እግዚኣብሄር ዝፈጠረና ንብረቱ ክገብረና ህዝቡ ክገብረና ክደሊ ከሎ፣ በንጻሩ ከዓ እቲ ጸላኢና እቲ ሕሱም ዝኾነ ሰይጣን ከዓ ንብረቱ ክገብረና ዝደሊ። ስለዚ ናብታ ዝወፃእ ኩላ ቤተይ ክምለስ ክብል ከሎ ነቲ ቀደም ርሑቓት ዝነበርና ንሱ ክርስቶስ ብደሙ ዘቕረበና ምስ እግዚኣብሄር ብሰንኪ ሓጢኣት ተፈላሊና ዝነበርና ሓደ ዝገበረና ክርስቶስ ኣብ መንጎና ኮይኑ ሰይጣን ከልካሊ ቐፅሪ ዝነበረ ኣፍሪሱ ሰላም ዝሃበና ክርስቶስ ብርእሱ ዝዓረቐና ክርስቶስ ሓድሽ ፍጥረት ኮይንና ምስ እግዚኣብሄር ክንዕረቕ ንዝገበረ እግዚኣብሄር ነቲ ሰይጣን ናይ ሕጊ ስርዓት ሰሪዕዎ ዝነበረ ትእዛዝ
ብስጉ ኣብ መስቀል ብሙማት ስዒሩ ኣብ መስቀል ቀቲሉ ነቲ ፈላሊና ዝነበረ ምፍልላይ ብሓደ ስጋ ምስ ኣምላኽ ዘተዓረቐና ንኽልቴና መንፈሳዊ መስተሰቲና ካብ ኣምላኽ ርሑቓት ዝነበርና ዘቕረበና እሞ ውሉዱ ዝገበረና ንሰይጣን ካባና ዘረሓቆ በቲ ምስ ተጠመቕና መንፈስ ቅዱስ ምስ ወረደና ውሉድ እግዚኣብሔር ውሉድ ኣምላኽ ዝገበረና መሰል ዝረኸብናዮ ውልድነት ኣቦታት ኣዴታት ኣሕዋት እቲ ሕሱም ጸላኢ ወፄ ነይረ ቦታ ሲኢነ መዕረፊ ሲኢነ ኮለል ኢለ ስለ ዝሰኣንኩ ናብ ኣደኣ ክምለስ ናብታ ቀደም ናተይ ነይራ ግን ክርስቶስ መፅኡ ዘሕደገኒ ናብኣ ክምለስ እየ ኢሉ ኣቦታት ኣዴታት እዚ ንባብ እዚ ክንሰምዕ ከለና እዚ መልእኽቲ እዚ ክንሰምዕ ከለና ኣሰማምዓና ከነፀብቕ ይግባኣና። ዘለናይ ዓለም መንፈሳዊ ውግእ ዘለዎ ቃልሲ ዘለዎ ጸላኢና ካብቲ ዝረኸብናዮ ሓርነት ካብቲ ዝረኸብናዮ ምሕደር መንፈስ ቅዱስ ክንከውን ቤት መቕደስ ኣምላኽ ቅዱሳት ክንከውን ደሙ ኣፍሲሱ ዝፀዋዓና ኣምላኽ ነታ ቤት መቕደስ ዝኾንናያ ኸርክስ ነቲ ብዋጋ ዝተዓደግናዮ ክርስቶስ ናይ ገዛእ ርእስኹም ኣይኮንኩምን ናተይ ንብረት ኢኹም ዝበለና ካብኡ ከርሕቕ ካብኡ ከጥፍእ ሰይጣን ለይትን ምስ መዓልትን ዝመክር ጸላኢ ከም ዘለና ክንፈልጥ ኢላ እያ ቤተ ክርስቲያን ነዚ ንባብ እዚ ኣብዚ ጾምን ጸሎትን እዚ ከምቲ ማቴዎስ ምዕራፍ 6 ፍቐድ 24 ዝበሎ ንኽልተ ጎይቶት ክግዛእ ዝኽእል የሎን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ይኮነልኩምን ኢሉ ዝበለ ሎሚ ንመን ተገዚእኩም ኣለኹም ኣብዚ ጾምን ጸሎትን ተሰዊርኩም ከምቲ ንሃዋርያት ተሰዊርዎም ዝነበረ ኣብዚ ጾምን ጸሎትን እግዚኣብሔር ምስጢሩ ዝገለጸሎም ንዓኻትኩም ከዓ እዚ ጾም እዚ ኣቲኹምሉ ዘለኹም ኣብ ውግእ ከም ዘለኹም ምስ እግዚኣብሔር ትጓዓዙ ከም ዘለኹም ነዚ ዝተሰወረኩም ምስጢር ክትፈልጡ ኣበይ ናይ ግዝኣት ኣለኹም ነፍስኹም ፈትዩ። ምክንያቱ ትጸላኢኹም ክሰርቕ ክሓርድ ከጥፍ እዩ ዝመፀ ዕላማ ናይ ሰይጣን ናብታ ዝወፃእ ኩላ ቤት ክምለስ ክብል ከሎ ክሓርድ ከጥፍእ ክዕኑ ስለ ዝደለየ ናብኣ ክምለስ ኢሉ ሃዋርያ ቅዱስ ጴጥሮስ እውን ክገልፆ ከሎ ዲያብሎስ እቲ መፃርርቱ ፈታዊኹም ኣይበለን ዓርክኹም ኣይበለን ሓላይኹም ኣይበለን ቃል እግዚኣብሔር ኣቦታት ኣዴታት ኣሕዋት ኩልኻትኩም ናይ ክርስቶስ ቤተሰብ ብንጹር ቃል እግዚኣብሔር ይነግረና ኣሎ ዲያብሎስ መፃርርትና ምዃኑ። ስለዚ እቲ መፃርርቲ እንታይ ይገብር ኣሎ? ዝውሕጦ ደልዩ ከምዚ ጓዝም ኣንበሳ ይዘውር ኣሎ እሞ ንቑሑ ተጠንቀቁ፣ ዝሓሰራ መከራ ነቶም ኣብ ዓለም ዘለዉ ኣሕዋትኩም ይበፅሖም ከም ዘሎ ብእምነት ፀኒዕኩም ተቃሞ። ስለዚ ጸላኢና ሎሚ ናብ ቤተይ ክምለስ ናብታ ዝወፃእ ኩላ ቤተይ ኢሉ ንህዝቢ ዓለም ንኩላህና ዘሸግረና ዘሎ ይርዳኣና ድኾነ ኣሎ ሰይጣን ኢሉ ሃዋርያ ቅዱስ ጳውሎስ ኣብቲ ካልኣይ ቆሮንጦስ ምዕራፍ 11 ፍቕዲ 14 ሰይጣን ንርእሱ ንመልኣኽ ብርሃን የምስል እዩ እሞ እዚ ኣየገርምን ንሰብ ከጋጊ ንሰብ ናብቲ ግዝኣት ናቱ ካብ ናይ እግዚኣብሔር ፍቓድ ኣውፅኡ ኣገልገልቱ ክንከውን ቤቱ ክንከውን ናቱ መሳርሒ ክንከውን መልኣኽ ብርሃን ይመስል። እዚኣዶ ክትፀርፈኪ፣ እዚ ዲ ክነዕቀካ፣ እዚ እንዲ ዝበለካ ኢሉ ሎሚ እስኻ ዶ ካብ ክስቶ ተሓምቕ ኢኻ?
ንስኻ ዶ ከምዚ ኢኻ ኢሉ ዘሎ ጦርነት ዘሎ ውግእ ዘሎ ምፍልላይ ዘሎ ምንዓዓቕ ዘሎ ኩሉ ፅልእን ቅርሕንትን ናብ ቤቱ ናብቲ ቀደም ዝወፀሉ ናብኡ ኣትዩ ንብረቱ ክገብር የምፆ ከም ዘሎ በዚ መዓት እዚ እንተዘይፈሊጥና ዓሽና ኣለና። ቤተ ክርስቲያን ከዓ ኣብዚ ፆምን ፀሎትን ዝተሰወረካ ዝግለፀሉ እግዚኣብሄር ለሚንካ የሰምዕ ንሃዋርያት ዝተለመነ ኣማላድነት ኣዴና ቅድስት ድንግል ማርያም ከይፍለየና ነዚ ፆምን ፀሎትን ተጠቂምናሉ ረቢሕናሉ ክንሓልፍ ኣብዛ ግዜ እዚኣ ፀላኢኹም ፍለጡ። ኣብተን ዳሕሮት መዓልትታት ኢሉ ጳውሎስ ንጢሞቴዎስ ክነግሮ ከሎ ክፉእ ዘመን ከም ዝመፅእ ነቲ ዘመን ፍለጥዎ ኢሉ ሰባ ሽዑ ፈተውቲ ርእሶም ክኾነ ነቲ ሓንሳባ ካብ እግዚኣብሔር ሓርነት ዝረኸብሉ ናይ ክርስቶስ ክኾኑ ንክርስቶስ ክፈትዉ ዝተፀውዕዎ እቲ ሕሱም ናብታ ቤቶ ክምለስ ደልዩ ኣብ እምሮኦም ሕሹኽ ምስ በሎም እቶም ሰባት ፈተውቲ ርእሶም ይኾኑ፣ ፈተውቲ ገንዘብ ይኾኑ፣ ተጃሃርቲ ይኾኑ፣ ዕብያት ይኾኑ፣ ተፃረፍቲ ይኾኑ፣ ንወለዶም ዘይእዘዙ ዘይማስግኑ ይኾኑ፣ ፍቕሪ ስድራ ቤት እኳ ዘይብሎ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ ኣሕሊፎም ዝህቡ ህዉኻት ተፈኽነንቲ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ናይ ኣምላኽ ይመስሉ ንኣምላኽ ዘይእዘዙ ነቲ ሓይሉ ዝኽሕድዎ ብዙሓት ዝመፁ እቲ ሕሱም ሰይጣን ዝጥቀመሎም ሕሹኽ ዝብሎም ነቲ ዝተናገፍዎ እግዚኣብሔር ሓራ ዝገበሮም ሰይጣን ናብ ቤተይ ክምለስ ኢሉ ክመፅእ ከሎ ዘየስተውዕልዎ ድሕራይ ዘመን ከም ዘለና ፈሊጥና ሎሚ እዚ ንባብ እዚ ክንበብ ከሎ ኣብዚ ፆም ፀሎትን ነብስና ንፈትሽ። እቲ ሕሱም ተበሊፅልና ኸይህሉ ምኽንያቱ ዓመፅ ንመንግስቲ ኣምላኽ ኣይወርስዋን እዮም ቃል ኣምላኽ ዝተፀዋዕናዮስ ክርስቶስ ውሉዱ ዝገበረና ብደሙ ዝዓደገናስ ወረስቲ መንግስተ ሰማያት ኣብዛ ምድሪ እዚኣ መፃኒሒት ፀኒሕና ንመንግስቲ እግዚኣብሄር እናኣቱ እምበር ካብኣ ክንተርፍ ኣይኮነን። ስለዚ ዓመፅቲ ንመንግስቲ ኣምላኽ ኣይወርስዋን እዮም። ኣብ ዓመፃ ዘሎ፣ ኣብ ተንኮል ዘሎ፣ ኣብ ክፍኣት ዘሎ ኣብ ቀዳማይ ቆሮንቶስ ምዕራፍ 6 ካብ 9 ክሳብ 10 ቃል እግዚኣብሄር ብንፁር ከም ዝነግረና ዓመፅቲ ንመንግስቲ ኣምላኽ ኣይክወርስዋን ከምዘይወርስዋ ዶ ኣይትፈልጡን ኢኹም ኣይስተውዓልኩምን ኣይተረዳእኩምን ኣይተሰቆረኩምን ድ ኣብ ዓመፃ ዘሎ ልኡኽ እቲ ክፉእ ዝገብር ኣይትስሓቱ ኣመንዝራታት መምለኽቲ ጣዖት ዘመውቲ ሕንቁቓት ግብሪ ሰዶም ዝገብሩ ሰረቕቲ ወይ ስሱዓት ወይ ሰኽራማት ወይ ተፃረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ሰማይን ምድርን ክሓልፍ እዚ ቃል እዚ ኣቦታት ኣዴታት ኣሕዋት ኣይሓልፍን እዩ። ስለዚ እቲ ብ40ን ብ80ን ምስ ተጠመቕና ካባና መንፈስ ቅዱስ መሕደሪ ኮይና ውሉድ እግዚኣብሄር ዝኾናሉ መሰል ውልድነት ሰይጣን ዝረሓቐሉ ንሕና ውሉድ እግዚኣብሄር ዝኾናሉ ቤቱ ዝነበርና ግዙኣቱ ዝነበርና ብናይ ክርስቶስ ምሕረት ውሉድ እግዚኣብሄር ዝኾና ነዚ ውዲት እዚ ክንፈልጦ ይግባእ። ሰይጣን ከም መልኣኽ ብርሃን ተመሲሉ ከምቲ ምዕራፍ 8 ሉቃስ ብዛዕባ ዘርእን ዘራእትን ክዛረብ ከሎ ነቲ ኣብ እሾኽ ዝወደቐ ክነግሮ ከሎ ሲ እቶም ኣብ እሾኽ ዝወደቑ እዚኣቶም እዮም ነቲ ቃል እግዚኣብሔር ምስ ሰምዕዎ መንገዶም ይኸዱ ብሓልዮት ሃብትን ጣዕሚ ንብረትን ይሕነቕ እሞ ኣይፈርዩ። ሰይጣን ሎሚ ንዓና ቤቱ ክገብረና
محدريو كجبرنا بزت صبو ازمسل حلافي ناي مدري نجر ناي سماي اسئننا كينهلو ابوتات اديتات احوات ازمال اختزي ابزت صومن صلوتن كنستو علو يقبع مخنياتو سسعن سخرانين حاليوت حادارن نلبنا خيخبد ويتانا ايسوس كريستوس بدنغت كيمتص ننفسهم تتنقعو سبحال نازبي سيطان جن بلا سته صبو عندي ازي مغبي اندابله ناي سماي حسابنا كنبلع كنستي كنطرخ نونن غبونا اكواتو هنا ميزانو زحلفه املاهاو منغدي كان منفس اغزابير زيت مرحه انبابرا خاين نبر كنتنق ابزي صومن صلاتن كنستو علو نابتا زوצא كل بيتي كملس كبل كل سيطان اي بيت كاني انا ناي كريستوس انا ناي غويتاي اباي ترى يبلكان النا كنغبرو زغبا انا نزي ناي سيطان ودي بزح حلو كابت بزح حاده اذا خمز زبل عليه يلو اماتيوس 10 شعات 20 حاده بزي صومن صلاتن ايوز اذا تراغاغي مزفاتاتننا نابصلي ناب قرحنتي ناوغ ناب عنوت ناب زيت ازازنت امول عالم نريو زلنا ابيوتنا ابيته كريستياننا عمل كله كفات زيت ازازنت من قد زي ابيير زي كونه كايدا زغبر زلو بغمي زوجت تايلنا قال اغزابير زي صومن صلاتن زوتس يلا هاري قدس باولوس نسب تسالونقيون كنغرون كله كاباتكم صليو ابزام درزي اخذ نبرو كلهم اتخاباتكم زرحق اتمصاررتكم بيتي عندكم نسخوم ناتي نبرت نيركم عندكم يلو كملاس كله ما انت حايلق ترهبو كاباتكم صليو زي ما انت كريستوس يسوس فقاد املاخي مو بخلو امسغنو منفس ايتتفو تنبيت ايتنعقو نخلو تعذبو نتسناي تراي سعبو ويحزو كاكفو زبلخا رحقو إلو قال اجزي ابهير كنت انقاقو كنقابرو زقبقانا عبزي زبنزي انا تسيرو يناقرانا كمزي غيرو قال اجزي ابهير اندحر زناقرانا اللغوينو ابوتات اديتات احوات كلخاتكم ناي كريستوس بيتسب هد كنبل كدلناي نا بيتو كاتو سيطان محدر منفس قدوس زنبرنا ناي قيمتان ناي صلن غيرو كطفانا يدارك كمزلو قال اغزابيهرن بيتا كريستيانن اندحر ابزي ناي صوم زي كنستو عل نغرنا لو خوينو كنغبرو زغبانا بزحو كابت بزحو كم تقدم زبلكو أمزمر داويت سوسان كلتان فقدي شمانت كل جزي بو توكل البونا داويت كل جزي أب أملاح تراي تو توكل كايخا نتت ألا أينا بيتي انديهم ناتي انديهم ميلو خعن ونخط فأنا خمال أخبرهان تمثيلو نزمت كنسعرو داويل نخن واتس نخل لبهم أب كيرمو أفسسو معقبينا املاغي لبغم مسك زي ابيهر تراي اطبقو مخنياتو عقبانان وحسنان زي ابيهر تراي ابزي زبن زي ابزي خبيد ولدو سيطان بستفل علي منقد زمصالو كل غزي صدق كنغبر صوعاتينا كل غزي نزل عالم كحلونا زغل زي ابيهر كم زلو فليتنا نا وغصنا خن طمت يغبانا كمت بعصر شدشتا شمونت داويت انتايلو نكزيابير كل كزي عبك ادمي جيرية ودي باك ناتي مرقت ناتي كم داويت يلو نقص داويت نكزيابير كل كزي عبك ادمي جيرية كالي عبك ادمي كهلو عيدلين ديماني نسو سلازخونخا اي كندلتسن اي كو دقني زبالة ناتي نبروتو خقابرنا بسلئي بفتوات بسسعة بخلو عالوز بحال كفو حساب نزمتس عبزي صومن صلاتن
ዝተሰወረ ምስጢር ዝግለጸሉ ምስ እግዚኣብሔር ርድኣና ንሃዋርያ ዝረዳእካ ኩነታት ኣዴና ቅድስቲ ድንግል ማርያም ዝጨነቖም ዘረሃውካሎም ንሕና ከዓ ጨኒቑና ከቢድና ዘሎ ናይ ምድርና ናይ ቤተ ክርስትያንና ካባኻ ረሃዋ ደሊና ካባኻ ፍትሒ ደሊና ኢልና ክንልምነሉ ከምቲ ኢሳያስ ነቢይ ዝበሎ ንእግዚኣብሔር በቲ ዝርከበሉ ድለይዎ ቀረባ ከሎ ፀውዕዎ። ኣቦታት ሎም ኣለና ፅባሕ እንታይ ገጥም ኩነታት ዓለም እንታይ መስል ናይ ህወትና ነገር ፈሊጥና ኣብ ምፃምና ኣብ ምፅላይና ፍቓድ እግዚኣብሔር ክንገብር ብዘይሓሰብናላ ግዜ ከም ዝመፅእ ዘይንጠዓሰሉ ግዜ ከለና ክንገብር ኣብዚ ጾምን ጸሎትን ነቲ ማሕደሪኹም ማሕደርየ ይኹም ናተይኹም ንብረተይኹም ኢሉ ብዝተፈላለየ መንገዲ ዝመፅእ ዘሎ ሰይጣን ንሕና ናይ ክርስቶስ ኢና። ክርስቶስ ዋጋ ኸፊ ኢሉ ዝዓደገና ንብረት ክርስቶስ እምበር ማሕደር ሰይጣን ናይ ፅልኢ፣ ናይ ቀልትለት፣ ናይ ዕንወት፣ ናይ ጥፍኣት፣ ናይ ሓሜት ኣሎ ዝበሃል ግብሪ ጸልማት ፍረ ስጋ ዝኾነ ኣይኮናን ኢልና ኣብዚ ጾምን ጸሎትን ኣቲናየ ዘለና ናብ ኣምላኽ ክንጥምት ካብ ኩሉ ንስጋናን ንመንፈስናን ዘርክስ ክንርሕቕ ነቲ ብዝተፈላለየ መንገዲ ዘምፆ ሰይጣን ኣነ ናብ ቤተይ ክምለስ ንዝበሎ ቤትካ ድለየ ኣነ ናይ ክርስቶስ እየ ክንብሎ ኣብዚ ጾምን ጸሎትን ቤተ ክርስትያን ተዘክረና ኣላ። ነዚ ሰሚዕና ንኸነተግብር እግዚኣብሔር ክረድኣና ዝሰማዕናየ ቓል 30-60 ኣብ ህይወትና ክፈሪ እግዚኣብሔር እርዳኣና። ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ዘለዓለም ኣለም ኣሜን።